ሰላም ክቡራት ተኸታተልቲ ሓበን ቤትና ከመይ ትኾኑ? ኣነ እግዚኣብሔር ይመስገን ሰላም ኣለኹ። ንሶምን ሰላም ክህሉ በዓል ሙሉእ ተስፋ እየ። እምበኣር ሎማዓንቲ ድማ ከምቲ ባዕልኩም ዝመረፅኩሞ ማለት እዩ ሓሳባትን ብትግርኛ ተተርጎመ ማለት እዩ ሓሳባት ሙሉኣት ሓሳባት ማለት እዩ ንሱ ሒዘልኩም መፅእ ኣለኹ ማለት እዩ። ተስፋ ገብር ድማ ጠቃሚ ኮይኑ ክትረኽቦ ናብቲ ትምህርቲ ከብለኩም እየ። ሰናይ ምክትታል። daaruit ካብኡ daaruit ካብኡ deze is de tas daaruit mogen alle kinderen iets pakken. Deze is de tas daaruit mogen alle kinderen iets pakken. እዚ እቲ ቦርሳ እዩ ወይ ከዓ ቦርሳ እዩ ካብኡ ኩሎም ቆልዑ ዝኾነ ከውፅኡ ይፍቀዶም እዩ ማለት እዩ። ነርኸንስ ኣብ ወላሓደ ማለት እዩ ኣብ ዝኾነ ዘየለ ኣብ ወላሓደ ዘየለ ነርኸንስ hij was nergens te vinden. Hij was nergens te vinden. ንሱ ኣብ ወላሓደ ክርከብ ኣይተኽኣለን ማለት እዩ። ኣብ ዝኾነስ ክንረኽቦ ኣይከኣልናን ንኽትብል ከለኻ ማለት እዩ hij was nergens te vinden ንሱ ኣብ ወላሓደ ክርከብ ኣይተኽኣለን ማለት እዩ። ሁክ ኩርናዕ እዩ ሓደ ኩርናዕ De lamp staat in de hoek van de kamer. De lamp staat in de hoek van de kamer. De lamp staat in de hoek van de kamer. እቲ መብራህቲ ወይ ከዓ እታ መብራህቲ ኣብቲ ኩርናዕ ናይቲ ክፍሊ ገዛ ኣላ። እታ መብራህቲ ኣብቲ ናይ ገዛ ኩርናዕ ኣብኡ ኣላ ንብለና ማለት እዩ። De lamp staat in de hoek van de kamer. vergelijken ምንፅፃር ማለት እዩ። ምንፅፃር ሓደ ምስ ሓደ ተረኣእዮ ማለት እዩ። ምርኣይ ሓደ ምስ ሓደ ዓይናይ የበለስ ዓይናይ ሓይሽ ትገለ ዝብል ተነፃፅሮ vergelijken. Ik en mijn vriend hebben de twee tv's met elkaar vergeleken. Ik en mijn vriend hebben de twee tv's met elkaar vergeleken. De twee tv's met elkaar vergeleken. እንታይ ይብለና ዘሎ? ኣነን ዓርከይን ነተን ክልተ ቴሌቪዥናት ነንሕድሕደን ኣነፃፂርናየን ይብለናል ማለት እዩ። ንክልቲአን ኣነፃፂርናየን ማለት ነተን ክልተ ቴሌቪዥናት ኣነፃፂርና ይብለናል ማለት እዩ። Ik en mijn vriend hebben de twee tv's met elkaar vergeleken. Het grootst እቲ ዝዓበየ ማለት እዩ። ክሮት ምሸሎ ዓብይ ማለት እዩ። ክሮት het grootst ከዓኒ ካብኡ ዝዓበየ ማለት እዩ። het grootst እቲ ዝዓበየ welke is het grootste ወይ ከዓ welke is het grootst ኣየና እዩ እቲ ዝዓበየ ካብቲ ዝዓበየ ማለት እዩ። ተረዲእኩም ኣለኹም? welke is het grootste ኣየና እዩ እቲ ዝዓበየ? bellen ምድዋል እዩ። ምድዋል
Ik bel je vanavond. Ik bel je vanavond. Ik bel je vanavond. Ik bel je vanavond. እንታይ ማለት እዚ ናይ ምሸት ክድውለልካ እየ ወይ ከዓ ክድውለልኪ እየ ማለት እዩ ንክልቲኡ ንጓል ንወዲ ናይ ምሸት ክድውለልካ ወይ ክድውለልኪ እየ ik bel je vanavond eindelijk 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 መወዳእቱስ ወይ ከዓ ኣብ መወዳእታስ መወዳእቱ ወይ ኣብ መወዳእታ eindelijk eindelijk ben je hier eindelijk ben je hier eindelijk ben je hier eindelijk ben je hier እንታይ ኢለና ዘሎ እዚ ኣብ መወዳእቱስ ንህለኻ መፂኻ ንህለኻ መወዳእቱስ መፂኻ ባ መወዳእቱስ ንህለኻ ባ ገለ ክንብል ከለና ንዑና ንጥቀመሉ ማለት እዩ eindelijk ben je hier መወዳእቱ ሕጂ ንኣብነት እንድሕር ክንፅበዮ ኢና ንሓደ ሰብ እንድሕር ድንጉይ ኢሉ ማለት እዩ ድንጉይ እንተደኣ መፅኡ ዋናይ ኣብዚ መፂኻ ባ መወዳእቱስ ንብልና ምሽ ከምኡ ማለት እዩ eindelijk ben je hier ንብሎ ማለት እዩ ኣብ መወዳእቱስ ንህለኻ ባ ንብሎ ማለት እዩ grond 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 መሬት ወይ ከዓ ሓመድ ማለት እዩ grond zit te weinig grond in deze plantenbak zit te weinig grond in deze plantenbak plantenbak እዚ ናይ ሓመድ መትሓዚ እዚ plantenbak ዝበሃል plantenbak ዝበሃል እዚ ናይ መትሓዚ ናይ ሓመድ ዘሎ መዕቆሪ ሓመድ ቁሩብ ትገብረሉ ከም ሻንኬላ ዓይነት ሓመድ ትገብረሉ ከምኡ እዩ እንታይ ብለና ኣሎ ሕጂ ክንጠቕልላ ማለት እዩ ኣብቲ መትሓዚ ተኽሊ ውሑድ ሓመድ ኣሎ ይብልናል ማለት እዩ እቲ ኣብቲ መትሓዚ ተኽሊ ከም ሻንኬሎ ትመስል ዘሎ ሓመድ ትገብረሉ ወይ ከዓ መሬት ምእንታናኡ ሓንቲ ቆፅሊ ንክትበቁል ማለት እዩ ወይ ከዓ ሓንቲ ዕምባባ ራሕ ንበላ ከምኡ ንክትበቁል ንገብረሉ እቲ መትሓዝቱ ፕላንተን ፓክ ይበሃል ማለት እዩ ስለዚ ኣብቲ መትሓዚ ተኽሊ ውሑድ ሓመድ ኣሎ ይብለናሎ ማለት እዩ እኹል ኣይኮነን grond zit te weinig grond in deze plantenbak project ውጥን ማለት እዩ ሓደ ውጥን project Het bouwen van een huis is een mooi project. Het bouwen van een huis is een mooi project. እንታይ ብለና ኣሎ ምንዳቕ ናይታ ገዛ ፅቡቅ ውጥን እዩ ንብለና ማለት እዩ ናይታ ገዛ ምንዳቕ ሲ ወይ ከዓ ምምስራት ሲ ፅቡቅ ዕላማ ወይ ከዓ ፅቡቅ ፕሮጀክት እዩ ንብለና ኣሎ ፅቡቅ ውጥን እዩ ንብላ ኣለና ማለት እዩ ውጥን ፅቡቅ ውጥን እዩ ንብላ ኣለና ማለት እዩ ነታ ገዛ ሲ ንምንዳቃስ ፅቡቅ ውጥን እዩ ዝወፅእ ዘሎ ክንብልና ንጥቀመሉ ማለት እዩ Het bouwen van een huis is een mooi project ምንዳቕ ናይታ ገዛ ፅቡቅ ውጥን እዩ ንብላ ኣለና ማለት እዩ ዲፕ ውሽጢ ወይ ከዓ ጥልቂ ማለት እዩ ዲፕ ውሽጢ ወይ ከዓ ጥልቂ Het zwembad is 2 meter diep. Het zwembad is 2 meter diep. Het zwembad is 2 meter diep. እንታይ ብለና ኣሎ እቲ መሐንበሲ 2 ሜትሮ ውሽጢ እዩ ወይ ከዓ 2 ሜትሮ ዝኣክል ውሻጠ ኣለዎ ማለት እዩ ከምዚ 2 ሜትሮ ሲ ንውሓት ንታሕቲ ኣለዎ ማለት እዩ ተርዲእኩም ኣሎ እቲ መሐንበሲ ዝቬንባድ ማለት መሐንበሲ ማለት እዩ ዝቬንባድ ከምዚ ንመሐንበሲ ኢልካ ትገብሮ ማለት እዩ ዝተሰርሐ ባዕሉ ሰብ ሰርሖ ዝቬንባድ ሰብ ሰርሖ ንመሐንበሲ ኢሉ ዝሰርሖ ማለት እዩ ዝቬንባድ ይበሃል verkeerd ጌጋ ማለት እዩ ወይ ከዓ ብጌጋ verkeerd ማለት ብጌጋ እዩ
Dit is verkeerd. Dit is verkeerd. Dit is verkeerd. እንታይ ብለና ኣሎ? እዚ ጌጋ እዩ ወይ ከዓ እዚ ፅቡቅ ኣይኮነን ንብልና በንፃሩ እዩ ማለት እዩ። እዚ ጌጋ እዩ ንብል ኣለና ማለት እዩ። verkeerd ማለት ቃል በቃሉ ጌጋ እዩ። ያ dit is verkeerd. Dit is verkeerd. እዚ ጌጋ እዩ። afgesloten. afgesloten. afgesloten ተዓፅዩ ማለት እዩ ምዕፃው ማለት እዩ። በቃ afgesloten ተወዲ ተዓፅዩ ኣሎ ማለት እዩ። ተዓፅዩ ምዕፃው እዩ ተዓፅዩ ኣሎ በቃ afgesloten እንተደኣ ኮይኑ ተዓፅዩ እዩ። heb je het huis goed afgesloten? heb je het huis goed afgesloten? heb je het huis goed afgesloten? ይብልና ኣሎ እቲ ገዛ ወይ ከዓ ነቲ ገዛ ፅቡቅ ጌርካ ዶ ዓፂኻዮ ወይ ፅቡቅ ጌርካ ዶ ሸጊርካዮ ማለት እዩ። ሸጊርካዮ ፅቡቅ ጌርካስ ወይ ከዓ ፅቡቅ ጌርክስ ዓፂኽዮ ወይ ከዓ ሸጊርክዮ ዶ ንምባል ኢና ንጥቀመሉ ማለት እዩ። afgesloten. heb je het huis goed afgesloten? scherp. scherp. scherp ድማ በሊሕ ማለት እዩ። scherp በሊሕ ማለት እዩ። pak niet in het scherp van dat mes. pak niet in het scherp van dat mes. ይብልና ኣሎ እዚ በቲ በሊሕ ናይታ ካራ ኣይተሓዞ ማለት እዩ። ነቲ ካራ በቲ በሊሕ ናቱ ኣይተሓዞ ማለት እዩ። ብኡስ ኣይተሓዞ ምክንያቱ ክብለካ ዝኽእል ማለት እዩ። ጠብሓካ ዝኽእል pak niet in het scherp van dat mes. pak niet in het scherp van dat mes. በቲ በሊሕ ወገን ናይታ ካራ ኣይተሓዞ ወይ ኣይተሓዝዮ ንባልና ንጥቀመሉ ማለት እዩ። beslissen. beslissen. beslissen ምውሳን ማለት እዩ። ምውሳን beslissen ምውሳን je moet nu beslissen. je moet nu beslissen. je moet nu beslissen. እንታይ ይብልና ኣሎ እዚ ሕጂ ክትውስን ኣለካ ወይ ከዓ ንሕጂ ክትውስኒ ኣለኪ ማለት እዩ። ንጓል ንወዲ ብዘይገድስ ማለት እዩ። ሕጂ ክትውስን ወይ ከዓ ትውስኒ ኣለኪ ወይ ከዓ ኣለካ ማለት እዩ። je moet nu beslissen. beslissen ምውሳን je moet nu beslissen. ሕጂ ክትውስን ኣለካ ወይ ክትውስኒ ኣለኪ ንባልና ንጥቀመሉ ማለት እዩ። ኦኬ እምበኣር ክቡራት ተኸታተልቲ ሓበን ቤትና ኤርትራ ናይ ሎማዓንቲ መደብ ነዚኣ ምስሊ ነይሩ ማለት እዩ። ኣብ ዝቐፅል ክፋል ድማ ብናትኩም ምርጫ ማለት እዩ ወይ ሓሳባት ጥራይ ወይ ከዓኒ ቃላት ምስ ሓሳባት ዘለዎም ወይ ድማ እንግሊሽን ናይ ዝዓዲ ቋንቋን ብትግርኛ ዝኾነ ማለት እዩ ካብ ኩሉ ሓደ ቪድዮ ከውርድ ማለት እዩ ብናትኩም ምርጫ ማለት እዩ። ኣብቲ ታሕቲ ኮመንት ከተፈልጡን ትኽእሉ ኢኹም ደስ ዝበለኩም ከመይ ከምፃልኩም ኢልኩም ትደልዩ ማለት እዩ። ብናትኩም ምርጫ ከምፃልኩም ይኽእል እየ ማለት እዩ። ክሳብ ቀፃሊ ቪድዮ ዝረኽበኩም ሰሰናዩ ቻው።